በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር። ሰላም ክቡራትን ፍትወትን ቤተሰብ ዳማት ሚዲያ እዚ ዳማት ሚዲያ እዩ ንመደብና ላይክ ሼር ናገበርኩም ክትከታተሉ እናዓደምና ነዚ ቻናል ሓድሽ ዝኾንኩም ድማ ሰብስክራይብ ብምግባር ቤተሰብና ኾኑ ንሕዚ እዋናዊ ዝበልናዮም ሓበሬታታት ናባኹም ክነብል ኢና። ኢትዮጵያ ሚስጥራዊ መሰልጠን ማዕከል ዳዕመ ሰሪዕ ማለትውን RSF ከም ዘሃነፀት ተቃሊዑ። ኢትዮጵያ ኣብ ምዕረባዊ ዶባታ ኣብ ክልል ቤንሻንጉል ጉሙዝ ሓደ ሚስጥራዊ መሰልጠን ማዕከል ዳዕመ ሰሪዕ ከም ዘሃነፀት ሮይተርስ ዘካየዶ መርመራ ኣቃሊዑ። እዚ ማዕስከር ኣብ ጎረቤት ሃገር ሱዳን ዝዋጋእ ዘሎ ወተሃደራዊ ጉጅለ ዳዕመ ሰሪዕ ኣሸሓት ተዋጋእቲ ወተሃደራት ዘስልጥንሉ ምዃኑን ብኢሚራት ከም ዝምወልን ጸብጻብ ሮይተርስ አረጋጊጹሎም። እዚ ድማ እቲ ኣብ ዓለም ኣብዚ እዋን ይካየዱ ካብ ዘለው ቀተልቲ ግጭታት ዝኾነ ኩናት ሕድሕድ ሱዳን ካብ ኣፍሪቃን ማእኸላይ ምብራቅን ዞባዊ ሓይልታት ይጽመድ ከም ዘሎ ዘርኢ ምዕባለታት ምዃኑ እቲ ሓበሬታ የመልክት። እቲ ማዕስከር ኢትዮጵያ ኣብ ኩናት ሱዳን ተሳተፍ ከም ዘላ ናይ መጀመርታ ጭቡጥ መርትዖ ኮይኑሎም። ኣብ ደቡብ ሱዳን ውግእ ናተጋደደ ኣብ ዝኸደሉ ዘሎ እዋን ንሓይልታት ዳዕመ ሰሪዕ ማለት እውን RSF ሓደሽቲ ወተሃደራት ዝቅርብ ሓደገኛ ክኸውን ዝኽእል ምዕባለ እዩ። እዚ ሓበሬታ እዚ ኣብ ከም ሚድል ኢስት ዝኣመሰሉ ማዕከናት ሓበሬታ ክቃላሕት ከም ዝጸንሐ ዝፍለጥ ኮይኑ ሮይተርስ ንዝተፈላለዩ ምንጭታት ተወኪሱ ኣረጋጊጽዎሎ። ሓደ ላዕለዋይ በዓል ስልጣን መንግስቲ ኢትዮጵያ ዝርከብዎም 8 ምንጭታት ከም ዝሓበረዎም ሕቡራት ኤሚራት ዓረብ ንህንጸት እቲ ማዓስከር ብገንዘብ ከም ዝመወለትን እቲ ማዓስከር ብወተሃደራዊ ኣሰልጥንትን ሎጂስቲክን ደገፍ ከም ዝሃበቶን ክገልጹ ከለው እዚ ሓበሬታ እዚ ኣብ ውሽጢ መዘኻኸሪ ኣገልግሎት ጸጥታ ኢትዮጵያን ኣብ ዲፕሎማሲያዊ መስመራትን ከም ዝተዘርግሐን ብሮይተርስ ከም ዝተገምገመን እውን ተፈሊጡሎም። ሮይተርስ ኤሚራት ዓረብ ኣብቲ ፕሮጀክት ምስታፋን ዕላማ ናይቲ ማዓስከርን ብነፃ ወገን ክረጋገጽ ኣይከኣለን ኢሎም። ሚኒስትሪ ጉዳያት ወፃኢት ሃገር ንዝቀረበሉ ሕቶ ኣብ ዝሃቦ ምላሽ ኣብቲ ግጭት ማለት እውን ሱዳን ኢድ ከም ዘይብሉን ብዝኾነ ይኹን መንገዲ ኣብቲ ተጻብኦታት ከም ዘይተሳተፈን ገሊጹሎም። ኩናት ሕድሕድ ሱዳን ኣብ 2023 ኣብ መንጎ ሰራዊት ሱዳንን ሓይልታት ዳዕመ ሰሪዕን ቅድመቲ ናብ ሲቪላዊ ምሕደራ ንምስግጋር ዝተወጠነ ግዜ ብዘካየድዎ ግጭት እዩ ተላዒሉ። ብሰንክዚ ሰፊሕ ጥሜት ኣስፋሕፊሑን ዓሌታዊ ግጭታት ተጋዲዱን ሚልዮናት ሱዳናውያን ናብ ግብፂ ቻድ ሊቢያን ደቡብ ሱዳንን ሃዲሞም ክልቲኦም ወገናት ካብ ዝተፈላለዩ ሃገራት ደገፍ ዝረኽቡ ኮይኖም እዚ ድማ ነቲ ኩናት ነዳድን ናብ ጎረቤት ሃገራት ናይ ምግፍ ሓደጋ ይውስኸሉን ከም ዘሎም ተገሊጹሎም። ሮይተርስ ንሰበስልጣንን ዲፕሎማስያኛታትን ኢትዮጵያ ዝርከብዎም መስ ህንጸትን ስርሒታትን እቲ ማዓስከር ዘተኣሳሰሩ 15 ምንጭታት በመዝራብን በሳተላይት ንዝተወሰደ ምስሊ እቲ ከባቢ ተንቲኑ ክልተ ሰበስልጣን ስለያ ኢትዮጵያን እቶም ብሳተላይት ዝተሰኣሉ ምስልታትን ኣብቲ ናይ ጸጥታ መዘክርን ዲፕሎማሲያዊ አንኪላትን ንዝሰፈረ ዝርዝር ሓበሬታ ዘረጋግጽ ሓበሬታ ኣቕሪቦም ኣለው። ኣቀማምጣን ስፍሓትን እቲ ማዓስከርን ዝርዝር ክስታትን ተሳትፎ ኤሚራት ዓረብን ቅድመ ሕዚ ኣይተገለጸን። እቶም ምስልታት ስፍሓት ናይቲ ሓድሽ ምዕባለ ምስ ህንጸት መደብር መቆጻጸሪ ድሮናት ካብ መሬት ኣብ ጥቓኡ ኣብ ዝርከብ ማዕረፎ ነፈርቲ ዝተደኮነ ዘርእዩ እዮም። እቲ ኣብ ሩሑቅ ምዕራባዊ ዞባ ቤንሻንጉል ጉሙዝ ኣብ ጥቓ ደቡብ ሱዳን ዝርከብ ማዓስከር ዝካየድ ነጥፈታት ካብ ጥቅምቲ ኣትሒዙ ዝተለዓለ ምስልታት ሳተላይት የመልክት። ብመሰረት እቲ ሓበሬታ እዚ ማዓስከር ካብ ደቡብ ሱዳን ኣስታት 32 ኪሎ ሜትር ርሒቁ ኣብ ዝርከብ መንገ ኣብ ዝተባሃለ ወረዳ ኣብ ጫካታት ኣብ መላግቦ ሰለስተ ሃገራት ኢትዮጵያን ሱዳንን ደቡብ ሱዳንን ኣብ ዝርከብ ስትራቴጂካዊ ቦታ ዝተሃነፀ ምዃኑ ምስሊ ሳተላይትን ሮይተርስ ዝተወከሶም ዲፕሎማሲያዊ ምንጭታትን ይሕብሩ። እቲ ማዕከን ዜና ዝተወከሶ
بحدر زتصحافة دبلوماسيو منكي اتي معسكر كساب عسرت شحت علمت كحز خيل مخانو يجلس بعسرتات زقوز سرام لاند كروزرات عبيت مكاين اهادوتات دعم سريع وتادراوي اسلت انت امارات عربن بممصا دمام نطفتاتو اب ጥቅምት ከም ዝጀመረም የመልከት ሮይተርስ ሚስጥራውነት ናይ ተሃገርነ መሐላው ነቲ ዲፕሎማሲያዊ ምንቂ አቂብዎሎም ሓደ ላዕለዋይ ባለስልጣን መንግስቲ ኢትዮጵያ هنسات اتم عسكر يقصل كم زلو كجلسن كلم زرزر حبريتا جن ايهابن بتوسخي كابتي معسكر استات 53 كيلومتر رحيقوم ابتي كل الزركب معروف نفرتي اسوساون كابنا حسا اسرا حمشتن جميرو محداس يجبرلو كم زلم اسا الساتلايت يرغاغصوم بز مسرت ابتي معروف نفرتي استهانصم حدش هنگارن مقوصاصري درونات مخانو ينገር نزي املكيتو اب باكس تبعالم ودب سلام هولاند زسرح كيلا وتهادراو تكنولوجي ازي كاب مريت درونات زقوصاصر انتينان ساتلايتن مخانو يرد ازي كابتي اب افريقا زعبي جدب هيدرو الكتريك مخانو زنገرلو ابي جدب هداسم اثيوبيا استات 101 كيلومتر رحيقو كب معسكر زباوي قجت ابزن لعللو نتقدب حدقا كيمسألهم سقاطات كمزلهم منشطات يحبروم بز مسرت دمام حدا دبلوماسياو منكي كم زحبروم محدث معروف نفرت اسوسام سراويت اثيوبيا بشنخ دوب السودان كفطرو زخلو حدش سقاطات نمبدان نمغطامن بعبيو دمام ناتي ابتي كلل تهانيصو زلوم ابي قدب هداسم زامسلو وسنتي عبيت تكالات اتهاجرنا محلاو تباهلوم اكل نايتي معسكرات اير ناب معرباو شنخ اتهاجر نمغعاز زحانصو مدب مخانو يغلص ابتي زوبا بزخوني يكون منقدي وق انت تلاعلو اتي قدب كوقع ويكند علامة كخون كم زخل سقات كم زلوهم دمام اتوم منجتات قريسوم اللوم ازي بروجكت زي بإمارات زموال مخانو كوا اتحابريتام زرقاقز انتخونم كاب منقستات كالتين هاقرات جن نازي زرقاقز ملاش اي ترخبن قدنا منستر ابي اب اسرا 10 شمبنتم ناب سلطان دحر ممصوم حيدت اوارح صنيحه امارات عرب نتينعو زلوا دغفن متاممانن نمغراص نحجزن وفرن كمون اب تهاجر زغاطم كبيد حصرت گنزب وصاي نمقلال تباهيرو ناب ماخلاي بانك ايثيوبيا استمدب بتقلالم 3 بليون دولار كتهبوم قال كم زاتوت ايرسعن بزعبازي مستراو معسكر برويترز نزوص حبريتا زملكت بمنغستات اثيوبيا يكون امارات عرب زاغيد زوص رئيتم يلن مسجدتا حزو عوت سراوت السودان يقصل كم زلوم تفليط اللوم RSF زتقاملو زنبرم رادار بسراوت السودان كاب تقمي وصا كوينو كم زلو تسمع اللوم سراوت السودان عقمتاتو بمحيال بفلاي دمم بسعودو عربن بقبزن زقبرلو زلوم ناي تكنولوجين اصوارن حاجز تدقيفوم عبلعلي انصار زواقا زلوم دعم سريع مالتون RSF زقبرو سقومتتات اناقصلن عوت ناتغونا صفن كم زركب منጭታት ይገልጹለው መስጂድ ተሃይዙም ኢትዮጵያ ዋጋ ክትከፍልያም ክብሩ ሱዳናውያን ምሁራን ገሊጾምለው ኣብ ክልል ቤንሻንጉል ጉሙዝ መሰልጠኒ ካምፕ ወታደራት RSF ምህላው ሮይተርስ مرب مرداتم الرجاجس والله إثيوبيا أبوج السودان بقتها كم تصادفت بمردات زقربا فلا ماي سابيوم كابسات لايت استرخب مسلم لعلوت سبسلطان إثيوبيا عبارات دحنت بلصقنا دبلوماسيات استرخب مردات زرغاغصو مصنعتيوم كاب دبوب السودان 25 كيلومتر رحقو زتسرحنا قطع بقتتم بجيتاچو غودينا كم زمراح رويترز اقاليعلم ኢትዮጵያ መሬትን ኃይል ሰብን በመሃቢያም ተሳተፍ ዘላም معرفو نفرتي اسوسام مخوبكوبي درون تهاني صلو كابو زبغسا درونات عرب امارات اب مريت السودان كم زفصماون بمصنعتي ترغاغيصلم استرفه عرب اماراتيا توغنو يبل اتي صبصاب قلبي عالم دخميدات لوما انتي
أبز يوعد زلهم سوداناويان بستفلالي ميدياتات عرب قريبهم قطعهم يغلصلهم إثيوبيا واغا كتكفليا إليتات سوداناويان يتنقلهم كالوت دما منغستي إثيوبيا نتي وتهدراوي ماخل بقلطف كتعصو التحساسيبهم يوم إثيوبيا أبوغ سودان بقطتا كم تساتفت بمرداتا ترغاغيصو زبل رئسي نميدياتات هاغرات عرب توقصاصيرولهم لما عندي أبي أحمد كوينات حدش سودان قوتيتو ناب إثيوبيا كم زأتوهم نعلم لخ محبرسب قلسي كوينلهم سودان كان بيشانغول قومس زبقس ترغاغامي متقعتي كتكلا خليام كنيام زاقيد جن دوب إثيوبيا ساقران زفزمتو متقعتي يلن بغاز عليقن زرق خونيوم مزدتها حيزو كلت حدشت معبالتات اب سودان ترائم لهم اتحاد زمناو مكلخال اير مالتون اير ديفنس سيستم اريسف بحيل اير سودان كان مستدمسسن سراوت سودان حزي بزوص او مغلاسي افريط لهم كال اي سراوت سودان بزوص دزلو متقعتي اب كلل كردفان تركب استراتيجيكاوي كتمام بارام لما انتي اب قصصرو كمزو عالم افريط لهم نبز قصة الحبريتا كنحلف زي خبركم بيت سبد أمات ميديا لومي على سلسته شاد ورحي كلتا شحن 18 أمات مرات بشم حرام ريت شافيتهم زصنحو وقنات 26 تقادلتي حزي ناب جنبار معراب تركب أرمي 11 مسمرو عتقم تحاوي صملهم ازي تكبر زي كقصل كم زقبو بفلاي دمم بز تفلالي انفت زلخم حرام ريتلكم تعاطيكم انصار سراويت تግራይን መንግስት ትግራይን ንመውጋ بفلاي دمم مس بلصقنا خوينكم سراويت تግራይ ዝገብሮ منقسقاس انقفات تخونو زلخم وغناتنا ናብ عدكم كتملسون نسراويت تግራይ ايدكم كتهبون بزغاطام زي صاوعيتنا نقرب ازي محفر زخونه تاريخ كاب مفصام كتقطبون ما انتهزبكم كتبلوم ايدكم نسراويت تግራይ بمهاب ناب عدكم كتاتو يو صاوعيت زقربلكم زلوم ناب زقص الحبريتا كنحلف زي خبركم بيت سبد امات ميديا حبرت افريقان بايتو سلامن صتان حبرت افريقان نستطايشلو اعلامان شوتون كعوتو زي كالو لموسات تكرات سلازخونو داغماي متعرراي كامزد اليوم بان افريكا اجندا انستيتيوت ابزوص او مغلاسي حبيرولم ازي كامزيلون تلوم اتي ازيو مبرساي زخونه كوينات ايثيوبيان تግራይን داغماي كيولا حيال دبلوماسياو صاري نخغبر تلابيلوم is Africa's premier continental organization, the African Union fit for the purpose of تحت الزبل الرئيسي Pan Africa Agenda Institute أبزوز أمغلسي حبرة أفريقيا زتتقايش اللهم عند إعلاماتاتن لأخطاتاتن مكلق القونسين قونس انتقاتم تالك أب مقتاو نخل قوارس مقبارن وكالا إجام صواتن انتقونو بفلاي اتام فلاموت كلتم امام مكلق القونسن انتقات إمدمم تالك أب مقتاو اتي تتعب أدون خبل مقبارن وسيد كانت الرأي أبزيمو علي أزوع الزلم زهاوت تكوينم كم زرخبو قاليس اللم سلازدما حبرة أفريقان بايتو سلامن ستان حبرة أفريقان نزتت أيشالو إلامان شتون كفزمون كعوتن زي كالوم فشلات تكالات يوم إلو بان أفريقان أجندا إنستيتيوت بمرتعو أسنيوم أبز زرقوحو مصنعتي أزيك أدمي مبال 39 سروع قبائي مرحت أبال هاجرات حبرة أفريقا مكيادو أب نيروبي كينيا اللو تغيرو زلو مجلسي بان أفريقا أجندا إنستيتيوت أكاب مونغو فشلت حبرة أفريقا بايتو سلامن ستان حبرة أفريقا نيلوم زيس أرحوم أب إسرا 13 بمنغستي إثيوبيان إرتران أبلعلي تግራይን زتخايد ورار نمكل خاليخون نمقراط زي مخالو يوم إلونم أزي ورار زي كخلف بزي مخالو بأمايت أشهد زقوزر هوت رقفهم بمليونات تفناقيلهم بليونات رأس المال زفاسسهم مسارة لمعات عنيهم كبيد سب أون نواتاون هاسيام أبلعلي حزب تግራይ بزيهم أبزي أوان أبو منبر كوميشن حبرة أفريقيا زنبروم موسى فاقي بن بريزيدنت دولب أفريقيا رامافازو نتي قونسي دون مبال نستوصد تبقصهم أزي وشتاوي قداي إيوم منغستي إثيوبيا سوقمتي مخبار حق يزوصد زلهم زبل عبارة
ፈጠራታት በመቅራብ ሕብረት አፍሪካን አፍሪካውያንን ግብኦም ከይፈጸሙ ከምዝዓገትዎም አፍሊጥሎም በመዃኑ ድማ ሕብረት አፍሪካ ጎንፂ ከይፍጠር አይተኸላኸልን ምስተፈጠረውን ደው ንኽብል ወኪል አፍሪካውያን ኮይኑ ንማሕበረሰብ ዓለም ከተሓባበር አይከኣልን ኢሉሎም ፓን አፍሪካ አጀንዳ ኢንስቲትዩት እዚ ጥራይ ኮነን ውግእ ሱዳን ዲሞክራቲክ ሪፐብሊክ ኮንጎ ሕምስምስ ሃገራት ሳሕል ግርጭት ኢትዮጵያን ሶማሊያ ከምኡ ድማ ዘይምርዳ ኤርትራን ኢትዮጵያን ኣብ መፍታሕ እዚ እዩ ዝበሃል ግደ የብሉን ነዞም ጎንፅታትን ዘይምርዳእትን ንምፍታሕ ዘሸማግላ ዘለዋ ገደማውያን ሃገራት ቱርኪ ስዑድ ዓረብ ሕቡራት ዓረብ ኤምሬት ኳታር አሜሪካንየን ግደ ሕብረት አፍሪካን ባይቶ ሰላምን ጸጥታን ሕብረት አፍሪካን በዘን ገዳማውያን ኃይልታት ተወሲደሎም ካብቲ ኣብ ሩዋንዳ ዝተኻየደ ጨፍጫፍ ቀጺሉ ሓያል ጽንተት ዝተፈጸመሉ ኩናት ትግራይውን ብውዕል ምቁራጽ ተጻብኦት ፕሪቶሪያ ደው ዝበለም ተጸዕኖ አሜሪካ እዩ እቲ ሕብረት ኣብቲ ስነ ስርዓት ወራድ መርዓ ኮይኑ እዩ ተራኺቡ እምበር ወላ ሓንቲ እጃማ ይነበሮን ዝበለ መግለጺ ፓን አፍሪካ አጀንዳ ኢንስቲትዩት ውዕሊ ፕሪቶሪያ ካብ ዝፍረም ዋላ እኳ 3 ዓመት እንተቆፀረ ሕዝውን በዓል ዋና ሲኢኑ ቀንዲ ነጥብታት እቲ ውዕል ከይተተግበሩ ዝተረፈሉ ኩነታት ኣብ ልዕሊ ምፍጣሩ ዳግም ናብ ጎንፂ ዝእተወሉ ሃዋህው ክህሉ ገይሩሎም እዚ ከምዚልን ከሎም እቲ ኣዝዩ ኣብ ራሳይ ዝኾነ ኩናት ዳግም ከይውላዕ ብርቱዕ ዲፕሎማስያዊ ጻዕሪ ንኽግበር ፀዊዕሎም ፓን አፍሪካ አጀንዳ ኢንስቲትዩት ኣብቲ ሎሚ ዕላዊ ዝገበሮም መግለጺ ኣብ ትግራይ ዘሎ ኣስጋእ ኩነታት ንምህዳእ ኩሎም ወገናት ተጻብኦታት ናይ ምቕናስ ህጹጽ ስጉምቲ ክወስዱ ላዕለዋይ ኮሚሽነር ጉዳያት ሰብኣዊ መሰላት ውድብ ሕብራት መንግስታት ፀዊዖም ኣለዉ ኣብ ቀረባ እዋን ኣብ መንጎ ሰራዊት መንግስቲ ኢትዮጵያን ሓይልታት ትግራይን ዘጋጠመ ጎንፂ ዝለዓለ መጠን ጥሕሰት ሰብኣዊ መሰል ከየስዕብ ስግኣት ዝፈጥር ምዃኑ ገሊጾም እዚ ኩነታት ድማ ኣብ ዝተፈላለዩ ከባቢታት ጸለምቲ ብስፍሓት ከም ዝተረኣየ ሓቢሮም እዚ ድማ ብቐጻልነት ጥሕሰት ሰብኣዊ መሰል ኢሉውን ተበጻሕነት ሰብኣዊ ሓገዝን ካብቲ ቅድሚ ሕዚ ዝነበሮም ከይበኣስ ፍርሒ ከም ዘሕደረሎም እቶም ላዕለዋይ ኮሚሽነር ገሊጾም ኣለዉ ነዚ ኣስጋእ ኩነታት ንምህዳእ ክልቲኦም ወገናት ብማሕበረሰብ ዓለም ዝተደገፈ ዝተዋደደን ቀጻልነት ዘለዎ ጻዕሪ ሰላም ክገብሩ ከም ዘለዎም ብምሕባር እዚ ሕዚ ዘድሊ ፖለቲካዊ ዝተመክያድ እምበር ጎንፂ ምሕዳስ ኣይኮነን ኢሎም ኣለዉ ኣብ መንጎ ክልቲኦም ሓይልታት ዘጋጠመ ጎንፂ ስዒቡ ንጹሃት ግድያት መጥቃዕቲ ድሮን ማእሰርትን ከምኡውን ምኽባር ዕዳጋን ከም ዝኾኑ ዝገለጹ እቶም ላዕለዋይ ኮሚሽነር እዚ ድማ ደው ክብል ይገባእ ኢሎም ኣለዉ ክልቲኦም ወገናት ኣፈላልዮም ንጎኒ ብምግዳፍ ብፖለቲካዊ ዝተረዳድኡ ከም ዘለዎምን ንዘጋጥሙ ጥሕስታት ሰብኣዊ መሰል ብዘሸራዊ መንገዲ ምጽራይ ከም ዝግባእ ተዛሪቦም መንግስቲ አምሓራ መግለጺ አውጽኢሎም ኣብ አምሓራ ዝግበር ዘሎ ኩናት አንጻር ፋኖ ዘይኮነ አንጻር ሻዕብያን ህወሓትን ይክብል ሕዚ አማሲሁ መግለጺ አውጽኢሎም ንህዝቢ አምሓራን ፈተውትን ኢሉ ኣብ ዘውፅኦ መግለጺ ኣብ ክልል አምሓራ ዝግበር ዘሎ ኩናት አንጻር ፋኖ ይኮነን አንጻር ህወሓትን አንጻር ብልጽግናን ስለዝኾነ ኩሉ ሰብ ነዚ ተረዲኡ ቃልሱ ክሕይል ኣለዎ ክብል ፀዊዕሎም ንህዝቢ ንምልዕዓል ተሓሳቢ ብምግባር እዩ ነዚ መግለጺ አውጽኢዎ ዝብሉ ድማ ብዙሓት ወገናት እናተቃወምዎ ይርከቡ مملاس حق منقستاوي لؤلاونة تقراي مجحن نتفقات كوينات إثيوبيا بمسارة حق منقست إثيوبيا قزاءات تقراي زخونة زوبا معراب تقراي بحيلي كاب نبار مهدر وطمنتلو عبتاتي وررتي وديقو قزي ينقود اللهم نتي أعناو كوينات تقراي سعيبو معراب تقراي اب إد واتهادرا وحيل مكيل خالجي كوناس ناتنا أيوزبل سنوع موقوت بزقربو وررت حيلتات أم حرام توسيدو كام زلهم نأديس ستاندرد حويسو بزوحات أهقراون علم لخاون ميدياتات الناس أبصبهم يركبهم لومي أديس ستاندرد نأبال سلال سيفيل محبرسة بمعراب تقراي آيتا قبر ميكائيل نقاش توكيسهم أبزوز وحابرتهم معراب تقراي بحيري كاب مربوطو ممنزعهم نفيدرالوي أقاوما زهاقر أبحادقام أأتي وكام زلو سأبصيبولهم أتي معقن حابري توسيهم بسان كستخايد كوينات سنتات أبتي خبابيس نبرو تقارو أددا زرعو كاف مخانم كي يأكل هوتهم
ከድሕኑ ዝተመዛበሉን ዝተሰደዱን ተጋሩ መረበቶም ኣብ ትሕቲ ግፍዓውያን ወረርቲ ወዲቑ ብማዕዱ ይዕዘውለው ክብል ገሊጹሎም መሬት እንዳማቶም ወሪሮም ዘለው ጽንፈኛታት ኣምሓራ ነዚ ተግባሮም ታሪኻዊ ምትዕርራይ ከም ዝብልዎም ዝሓበረ አዲስ ስታንዳርድ ይኹን እምበር እዚ ተግባር ፀረ ሕገ መንግስትን ሓቃውነትን ምዃኑ ብምጥቃስ እቶም ጽንፈኛታት ወረርቲ ኣብ ክልላት ኦሮሚያን ቤንሻንጉል ጉሙዝን እውን ተመሳሳሊ ወረራ ግዝኣት ንምፍጻም ከም ዝሕነዩ አዲስ ስታንዳርድ ሓቢሩሎም ኣብ ምዕራብ ትግራይ ቅየራ ኣሰፋፍራ ህዝቢ ብሓይሊ ይፍጽሙ ከም ዘለው ዝገለጸ እዚ ጸብጻብ ሃገር ናብ ሕምስምስ ዘእቱ ምንቅስቃሳት ብወረራ የተግበሩ ምህላዎም ይገለጽ ንታሪኻዊ ካርታ ብምውካስ ምዕራብ ትግራይ ካብ 1607 ክሳብ 1967 ዓመተ ምህረት ፈረንጂ ግዝኣት ትግራይ መንባሩ ዝጠቐሰ አዲስ ስታንዳርድ ይኹን እምበር ኣብ ትሕቲ መንነት ብሄራዊ ዘይቕበሉ ጨፍለቕቲ ንጉሳውን ወተሃደራውን መራሕቲ ኢትዮጵያ ንውስን እዋናት ካብ ትግራይ ወፂኡ መንበሩ የዘኻኽር ኣብ 2007 ዓመተ ምህረት ፈረንጂ ብዝተኻየደ ቆፅራ ህዝቢ ከባቢታት ወልቃይትን ፀገዴን ልዕሊ 92 ሚእታዊ ህዝቡ ትግራዋይ ኮይኑ እናሃለወም መሰረት ዘይብሉ ሓሶታት ሒዞምን ንዝተፈጠረ ኩናት ተበሊጾምን ዘካየድዎም ኣነዋሪ ተግባር አንጻር ሕገ መንግስቲ እታ ሃገር ምዃኑ የረድእ ድሕሪ ውልቀት ስርዓት ደርግ መንነታዊ ፌደራሊዝም ከዕንብብ ምጅማሩ ብሓደ ጨፍለቃይ ኣተሓሳስባ ተሰኪኖም ዝነበሩ ህዝብታት ሓራ ዘውፅአ ስነ ሓሳብ ምንባሩ ዝገልጽ እቲ ጸብጻብ ንሕገ መንግስታዊ ግዝኣታት ትግራይ እንትውረሩ ሱቅ ኢሉ ዝርኢ መንግስቲ ፌደራል ከም ትግራይ ዝበላ ጥንኩራት ክልላት ከይፍጠራ ድጉል መሰኮኒ መሳርሒ ገይሩ የጠቀመሉ ምህላው የመላኽት ይብል እቲ መግለጺ ወላኳ ኣብ መንጎ መንግስቲ ፌደራልን ሕወሓትን ዝተፈረመ ስምምዕነት ውዕሊ ሰላም ፕሪቶሪያ ትግራይ ናብ ቅድሚ ኩናት ዝነበረቶ ክትምለስን ካብ መረበቶም ብሓይሊ ዝወፁ ተጋሩ ክምለሱን እንተደንገገ ዛጊድ ምዕራብ ትግራይ ብሓይሊ ተወሪሩ ተመዛበልቲ ከይምለሱ በትሉም መንገዲ ይስራሕሉሎም ስለዝኾነ ዕጡቋት ኣምሓራ ንምዕራብ ትግራይ ወሪሮም ሱቅ እንተተባሂሉ ሲዳማ ንወላይታ ክትወረር ኦሮሚያ ግዝኣታ ክሳብ ጋምቤላ ክትሰፍሕ ኣምሓራ ንዓፋር ክትወረርን ካልኦት ክልላት ዝመስለን ክገብራን ዝእግድ ወላ ሓደ ምክንያት ከም ዘየለም ሕማቅ መርአያ ይኸውን ምህላው ይሕብር ድሕነት ብዝሃመነታዊ ምሕደራዊት ኢትዮጵያ ኣብ ምክብባርን ምኽባር ሕገ መንግስትን ይምርኮስ እምበር ግዝኣት ሓደ ክልል ተወሪሩን ሰባት ተመዛቢሎምን ኣደዳ ከርፋ ሕይወት እናኾኑን ዘላቂ ሰላም ኣይረጋግፅን ምእንተዚ ኣብ ክክንዲ ወራርን ቱሉም ቅየራ ኣሰፋፍራ ህዝብን ነዝተፈጸመ በደላት ብዘሸራዊ ዓለም ለኻዊ ትካል ፍትሒ ክወሃቦን ህዝብን ግዝኣትን ትግራይ ናብ መረበቱ ክምለስን ይገባ ደው ዝበለ ኩናት ትግራይ ካልእ ሓዊ ጽሒሩ ለብላቢ ሓደጋ ቅድሚ ሙራዱ ሕገ መንግስቲ እታ ሃገር ተኻቢሩ ካብ ዳግማይ ምጥፍፋእ መድሓን ከም ዝከኣል እውን ኣይተ ገብረ ሚካኤል ንአዲስ ስታንዳርድ ኣብ ዝሃቦ ሓሳብ ገሊጹሎም ናብ ዝቕጽል ሓበሬታ ክንሓልፍ መበል 51 ዓመት መጀመር ብረታዊ ቃልሲ ህዝቢ ትግራይን ልደት ውድብ ህዝባዊ ወያነ ሓርነት ትግራይን ብሄራዊ ሓድነትና ንምውሓስ መሰል ርእሰ ውሳነና ብዝብል መሪሕ ቃል ከም ዝኽበር ኣብ ቤት ጽሕፈት ሕወሓት መተሓባበሪ መብዓል መበል 51 ዓመት 11 ለካቲት ኣይተ ኣማኑኤል ኣማረም ገሊጹሎም 11 ለካቲት ህዝቢ ትግራይ ንዝበጽሖ ዝነበረ ብሄራውን ደርባውን ጭቆናን ማዕለያ ዘይብሉ بدل أنصار ጭቆና ቃልሲ ዝጀመረሉ ዕለት ምዃኑ አዘኻኺሩ መበል 51 ዓመት መጀመር ብረታዊ ቃልሲ ህዝብ ትግራይን ልደት ውድብ ህዝባዊ ወያነ ሓርነት ትግራይን ኣብ ውሽጢ ዓድን ወፃእን ምኽባር ከም ዝተጀመረ ድማ ኣይተ ኣማኑኤል ኣማረ ገሊጹሎም መበል 51 ዓመት መጀመር ብረታዊ ቃልሲ ህዝብ ትግራይን ልደት ውድብ ህዝባዊ ወያነ ሓርነት ትግራይን ኣብይ ኮሚቴን ንኡሳት ኮሚቴታትን ኣብ ውሽጢ ዓድን ወፃእን ተጣይሸን ይስርሓ ከም ዘለዋ ገሊጹሎም መበል 51 ዓመት መጀመር ብረታዊ ቃልሲ ህዝብ ትግራይን ልደት ውድብ ሕወሓትን በዝተፈላለዩ ምድለዋት በፓነል መይየጥ بسالفتات سبورتاوي ودرات بدمكات عب ملاء تقراي كام زخبر عيتم آماني الامارن علاو غيرلهم فتواتن كوبراتن بسبدامات ميديا نزنا بركم سأني حيت كابل بنا مسجن بقصالي بخالي حابري تخن الراقبين كساب شعوغن سلام تعنان تمنينا سلام رهوان نهزب تقراي عوت نسراوي تقراي مجمريا
عوشتنا وصعن زركب حزب تግራይ እንኳዕ መበል 50 ሓለን مجمار تودب قالس حزب تግራይን ولدت حوحاتن أبصحكم أبصحنا كل دلي مسترفة لو ما عمت مبل 50 حالنا عمت مجمار استودوا قالس حزب تግራይን لدت حوحاتن مستفعلية مدلوات مخبار جمير له سلازي تبعتنا حسمت لنا نايت قالسي أجمامرا كم زفلت حزب تግራይ كله كم زفلتو أب تግራይ زنبرة بهيرا وصعن دربا وصعن خمس كونه تبهيرا وصعا إلنا نولو أبز حلفو لعل 50 عامات عامات نحر تملسنا حزب تግራይ أو قانقو أب بحالو أب كبرتاتو أب تاريخو زنورو وصع يتحدى من قليو قانقو ناي متقام مسلو قانقو ناي معباي كبرتاتو ناي معقاب زياتم كلهم كم حدا مقالسي ناي تبهيرا وصع إلنا نتقصو حدا مداي نيرو تخال أي مداي ناي تقالسي كم مبقسي توسده دربا وصع زملكتيو أو وشت تግራይ زنور مساحة تزوصحو نورو لك زي ولو قفعي وصع ناي هاجر مسافة انت وانت محاسالي خلتيو تأساسيرهم تقرارسهم زوصحو نورو كفاء اي منقل ناي تقال سماتيو سلازي او ايكونومي ناي تبهير ناي تحزبي فلاي دما اي امريت ناي تحرستاي او كتمان مرتي زبصح نبره قفعي بهيراوي دربا وبصقصو زملكت يمنقل نايتي قالسي ماتيو ام محبراوي مداين توسينا ول اب تمرتي اب طعنا كم بهير تحزبي اب كرفح وان اب كرفح كونتات كم نبره زفلطي ماتيو بدمر ناي بعلو عدل بعلو ناي موسان مسل استمنطله حزبي كوين سلا نبره ايو نزين مملاس نزياتهم نمرغاز استغبر قالسي نيرو سليتو قالسي كور قالسي ايو نزي تخفل واقاون كور واقع ايو الكلام اماتي كالي فتحن توسيدنا وانت ما سالي بقانقو زي دانيلو اكوايو زي دانيلو فتح زي رحولو اي نيرو سلي نزياتهم كلهم بقالسي طرح زفتحوا مخانم حزب تግራይ كم حزبي امينو نزي تغبره نزي تخفله نزي تغبره قالسي ينيرو تني كاتيت 10 حدا ما بقص خوين زلو كلها ماتيو سلازي كم حزبي كم بهير سواوي مسلو ديمقراطيا مسلو تقليلو سانلو كونتات نيرو نزياتهم كلهم نملاس استغبر قالسي زوري بحاصير ماتي سلازي 10 حدا لكاتيت كن حسمتلنا حزب تግራይ كم زلعاله بهراوي بعلو غيرو زحاسو بعليو أفتفالي أقعد أمتات كوينو زي حلفو زحالفو اللقوان يلن زي بعلا زحالفو اللقوان يلن كم تقولنا نفلتو أبتحتي كل عينة كلهات كوينو حلفو أيو أبتحت سألاء كوينو أبتحتي كوينات كوينو تفالي ناي كاتيت وانا تكايدي أقعد كالسي أبتحتي ناي مخته وقتنا كوين خريت لناون تنفلتو إيمات بطعمي أصقامي نفس بحال أوشتي صلاة يخون أو دق يخون أوشتي يخون أقاطامي تطعيمو ملقطاتو يقرص ملقطاتو يحلف توديو يقمقم مفتحات يقمط كومندا قبره هي حليفو ماتي أكبيت نايدركي نعسرت شعات 77 أمت مرتون بتماسالي خوينو خبير وأيو أوشتي هلو أبدك خوينو سخبروا له قالو حدا بهراوي بعلو إيو زلعاله بهراوي بعلو إيو تبهل زوسديو أب كبان عصاون تمحسالي كم خوينو أبعلو قالوا حدثوا سواء تذكروا مفتح زولو أنزيرو بصفحات تقصير زول المدرخ خيد ساعتات غير خمس ماتي سلازي توصا زلو دياسبورا تግራይ زبالون بزعبا تግራይ بزعبا مواص تግራይ توديو كل عينت قالسي اندابركته
ዝመጸሉ የካቲት ክባል ተለማትዩ ሓድነቱ ዘጠናክረሉ ሽግራቱ ዝፈትሐሉ ቀጻሊ ጉዕዙኡ ዝእምተሉ መድረኻት እናገበረ ይመጽማትዩ ስለዚ 11 ለካቲት በዓል እንተሎ ዝተፋለየ መንገዲ እንዳብዓለ ይመጽት ዝማትዩ ነዚ በዓል እዚ ሸለሊሉ ዝሓለፈሉ እዋን የለን ሕዚ ጸጋማ ኢሉ ዝሓለፈሉ እዋን የለን ኩሉ መስዋዕት እንዳኸፈለ እንዳስተዋሰ ይመጽዩ ብሰልፍታት ኣኽቢሩ እዩ ብጭርሖታት ገይሩ መልእኽታት ገይሩ ከኽብሮ ፈቲኑ እዩ ናይ ከባቢኡ ናይ ጽሬት ወፍርታት እናገበረ ከካይዶ ጻዕርታት ገይሩ እዩ ተፋሪ ናይ ወፍሪ ናይ ልምዓት ወፍርታት ናይ ማይን ሓመን ቀባ ስርሓቱ መሰረት ገይሩ ናይ ሓድመማ ረጽማይ ክውንን ሓረስታይ ንምግባር ዝተፋለየ ጻዕርታት እናገበረ መጽዩ ናይ መስኖ ልምዓት ወፍርታት እናገበረ ከባቢኡ ብልምዓት ንምሽፋን ጻዕርታት እናገበረ መጽዩ ስለዚ ምኸቱን ምሕያልውን ኣበብ መድረኹ ታፍታኣትይዎ ዘሎ ጸገም ንምውፃእ ጻዕርታት እናገበረ መጽ ከፊሉ ዘትዩ ስዋእቱ ዘኪሩ ቃል ስዋእቱ እንታይ ምዃኑ ኣልዒሉ ዘትዩ መዋጽእ ዝብለውን እንዳወሰነ ቃሎም ከኽበር ተፋለየ ጻዕርታት እናገበረ ከም ዝመጸ እዩ ንፈልጦ ማለት እዩ ስለዚ ሎሚ 11 ለካቲት እንተነኸብር ተለና እውን ኣብ ተፋለየ ኩነታት ኮይና ኢና ነውዕሎ ዘለና ከምቲ ንፈልጦ ማለት እዩ ኣብ ብጣዕሚ ከቢድ ኩነታት ኮይኑ ህዝቢ ትግራይ የካቲት 11 መበል 51 እውን ምኽባር ጀሚሩ ኣሎ ኣብ ወፃኢ ዓዲ ይኹን ኣብ ውሽጢ ዓዲ ማለት እዩ ከቢድ ምዃኑ ይፈልጥ እዩ ግን ኣብ ከቢድ ናይ ምህላውን ዘይምህላውን መድረክ ኮይና ከም ህዝቢ ክንህሉ ዲና ኣይንህሉን ኣብ ዝበሃሉ መድረክ ኮይኑ እውን ኣብ ኩሉ መዳይ በዓሉ ንምብዓል ጻዕርታት እናገበረ ይኸደሎ እዩ ምንቅስቓስ ይፈጥረሎ እዩ ማለት እዩ ኣብ ከቢድ ጥሜት ኣሎ ህዝቢ ትግራይ ኣብ ወፃእን ኣብ ውሽጢ ዓድን ተፈናቒሉን ተሰዲዱ ኣሎ ኣብ ከቢድ ሕሰም ኣሎ ጥሜት ሕማም ይረግፍ ኣሎ ጽንተት ይፍጸመሉ ኣሎ ከም ብሄራዊ መሰሉ ተቓሊሱ ዘረጋገጸ መሰሉ ተመንጢሉ ኣሎ ግን ኣብዚ ኮይኑ እንዳሃለዎ እውን ብዝተፈላለየ መንገዲ ንምኽባር ጻዕርታት ይገብር ኣሎ እዩ ማለት እዩ ስለዚ ኣብዚ ኮይኑ እውን የካቲት ኣብ ምኽባር ንድሕሪ ዝበለሉ ኣይነበረን ሕዚ እውን ኣብ ትሕቲ እዚ ኮይኑ ኩነታት ከኽብሮ ጻዕርታት ይግበር ኣሎ ማለት እዩ ላዕለዋይ መሬት ትግራይ ከም እንፈልጦ ይተኸበረን ዘሎ ግን እዚ መዋጽእ ናይዚ ምድና እንተይኮነ ተቓሊስካ በታ ዘላ ናይ ጨላንጭል ሰላም ግን ዝተኻእለ ፀንቂቕ ክጥቀም እየ ኢሉ ጻዕር ዓርናበለ ዝመፀ ህዝቢ እዩ ሕዚ እውን ተስፋ ዘይቆረፀ ብሰላም ላዕለዋይ መሬቱ ተፈናቐልቱ ክምልስ ለይትን ቀትርን ዝፅዕር ዘሎ ህዝብን ክልልን እዩ ማለት እዩ ስለዚ ዋላ እኳ ትሰዓሮ ብሄራዊ ወፅዓ ናብ ገለገሊኡ ከባብታት እንድሓር ተመለሰሉ እንተሃለወ ድሕሪት ከምኡ ዝበለ ፀገም እንተሃለዎ ኣብ ገሊኡ ከባብታት ነዚ ብሕታዊ መማረፂ ሕዚ እውን ናይ ሰላም መማረፃ ፀንቂቑ ንምጥቃም ተስፋ ዘይቆረፀ ህዝቢ ከም ዝኾነ ኢና ክንርኢ ዝኽእል ማለት እዩ ስለዚ ሕዚ እውን ኩሎም መማረፅታት ብሰላማዊ መንገዲ ንምፍታሕ ፃዕርታቱ ይቐፅል ኣሎ እዩ ማለት እዩ ግን ህዝቢ ከምዚ እንዳሃለወ ትሕዚ ንሪኦ ዘለና ኩነታት ግን ኣብ ባይታ ዘሎ ኩነታት ክረአ እንተሎ ግን ብግልባጥ እዩ ዝኾን ዘሎ ማለት እዩ ስለዚ ነዚ ከምዚ ዝበለ ኩነታት ህዝቢ ትግራይ ሕዚ እውን ፀንቂቑ ሰላሙ ክዕቅብ ሓድነቱ ክሕይል ብየካቲት ቃሉ ክሕድስ ተፅቢት ይግበረሉ እዩ ማለት እዩ ኣይ እዚ መማረፂ እዚ ከም ናይ ሰነፍ መማረፂ ዝቁፀረሉ ዕድል ተተፈጢሩ ግን መሰል ዓርሰ ውሳንኡ ከም ህዝቢ ኣሕሊፉ እንዳሃበ ይመፀን ሎሚ እውን ኣሕሊፉ ዝህብ ህዝቢ ኣይኮነን ኩሉ ነገር ብሰላማዊ መንገዲ ክፍታሕ ፃዕርታት ክግበር ይግበረሉ እዩ ተጠናኺሩን ክቕፅል እዩ ኣይፋሉን ብሓይለ መልጢና ዝብል ተኮይኑ ግን ኢሉ ዝህብ ህዝቢ ከም ዘይኮነ ውሽም የካቲት 11 መበል 51 ዓመት ምጅማር ብረታዊ ተጋድሎ ህዝቢ ትግራይን ልደት ሕወሓትን ምርግጋፅ ይከኣል እዩ ስለዚ ለብ ዘበን እዚ ከም ዝበለ በዓል ብሄራዊ ሓድነትና ንምውሓስ ምስ ርእሰ ውሳነና ኣብ ዝብል መርሓይ ሓሳብ ብድምቀት ክበዓል እዩ ብዝተፈላለየ መደባት ክበዓል እዩ እቲ ኣብ ክልል ዝነበረ ዓበይቲ በዓላት ኣብ ታሕቲ ክበዓሉ ብምግባር ኣቢልና
ኣብ ወረዳታት ኣብ ዞባታት ኣብ ጣብያ ኣብ ከተማታት ዕሸር ከተማታት ብሰልፍታትን ብምይጣትን ንመኸትኡ ዘለዎ ትርጉም ምይጣት ዝገብረሎም ዕድላት ብምፍጣር ኣቢልና ሰላሙ ዝሕይለሉ ሓድነቱ ዘጠናኽረሉ መድረኻት ብምፍጣር ኣቢልና ትበዓል ብድምቀት ክበዓል ሕዚ እውን ዝተፋለየ ስራሕቲ ይስራሕ ኣሎ እዩ። ዓብይ ክልላዊ ኮሚቴ ተጣይሹ ንኡሳን ኮሚቴታት እውን ኣብ ወፃእን ኣብ ውሽጢ ዓድን ተጣይሾም ሰፊሕ ምንቅስቃስ ይግበር ኣሎ እዩ። ስለዚ ብሄራዊ ሓድነትና ንምውሓስ መሰረት ሰውሰነና እቲ ዋና ጭርሕና ነዚ መሰረት ጌርና በዓል ተጠናኺሩ ደሚቑ ክበዓል ክግበር እዩ።